ሰላም ኣሕዋት፣ ኣብዛ ናይ ማይክሮሶፍት ወርድ ክላስ እምበኣር ከመይ ጌርና ሓድሽ ገጽ እቲና ኣብ ቴክስት ዝተወሰኑ ማኒፕሌሽን ንገብር ክንዕዘብ ኢና። ንዑ ንምዕዛብ ናብታ ገጽ ንኸይድ፣ ናብታ ናይ ቀዳመይቲ። ኦኬ፣ ኣብዚ ምስ መጻና እንታይ እስኪ እዚ ዝተወሰነ ቴክስት ሒዘ መጽእ ኣለኹ። ንስኹም እውን ዝተወሰነ ቴክስት ክትሕዙ ትኽእሉ ኢኹም። ንኣብነት እንታይ ትገብሩ? ዳይሬክትሊ ምሽ ሓንቲ ቴክስት ተምጽኡ። ኦኬ፣ እንታይ ክንገብር ኢና እስኪ ቅድሚ ነዚ ምግባርና? ኦኬ፣ ንስለ እንተኣሽሙ ማለት እዩ። ንስለ ክንዕዘቦ ምእንቲ ንኣብነት ማይ ኒው ቴክስት ኢልና ኣለና፣ ወይ ድማ ቅድም ኣቢልና here is my new text። ነዚኣ ሕጂ እንታይ ክንገብር ንኽእል ኢና? ኮፒ ክንብላ ንኽእል ኢና፣ ክንድቲ ዘድልየና መልክዕ ማለት እዩ። ሴሌክሽን ንገብር። ሴሌክሽን ማለት ጽቕጥ ኣቢልና ሴሌክሽን ንገብር። ሴሌክሽን ምስ ገበርና ክልተ ነገር ኣሎ። ድሕር ደሊና ኣብዛ ላዕሊ መጺና ኮፒ ንብላ፣ ኣብዛ ትሪእዋ ኣለኹም። ንሳ ኮፒ ክንብላ ንኽእል ኢና። ኮፒ ምስ በልናያ ሓንሳብ ኣብታ ጎና ኸይድና ኤስፓስ ንብል። ቀጺልና ሽዑ ፒስት ክንብላ ንኽእል ኢና። ፒስት ከዓኒ ዝተወሰኑ ኣማራጺ ኣለና። እንተደሊናዮ ብመልክዕ እቲ ቅዲ ዘለዎን፣ እንተደሊና እቲ ፒክቸር፣ እንተደሊና እቲ ጽሕፈት ጥራይ፣ እንተደሊና ከዓ እቲ ቅድን እቲ ጽሕፈትን ማለት እዩ። ሕጂ ንሕና ግን ኩሉ ስለ ዘለና ኮፒ፣ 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 ክሊክ፣ ክሊክ፣ ክሊክ ምስ ገበርና ብኣ ስኢላ ኮፒ ትብል ማለት እዩ። እዚ ሕጂ ሓደ ቴክስት ክገብረልና ክእል እዩ፣ ድሕር ዳ ቴክስት ተዘይብልኩም ናጻ ገጽ ተኮይኑ ማለት እዩ። ሕጂ ንሕና ኣቐዲምና ቴክስት ስለ ዘለና ግን ክንቅጽል ኢና። ከመይ ጌርና ኤዲቲንግ ንገብር? ቴክስት ኤዲቲንግ ክንገብር እንድሕር ደሊና፣ ኣብ ዝሓለፈ ክላሳት ፕረዘንቴሽን ክንገብር ከለና እንታይ ርኢና ነርና? ቀንዲ ኣብዚኣ ኣገደስቲ ነገራት ኣለውና። ኣብዚኣን ኣብዚኣ ኢና እቲ ኣድህቦና ክንተክል፣ ኣብዘን ክልቲአን። ኦኬ፣ ብመጀመርታ ክንርኢ ኢና። ቴክስት ኤዲቲንግ ክንገብር እንድሕር ደኣ ኮይና፣ ንቕድም ዝኾነ ነገር እንድሕር ደኣ ኤዲቲንግ ክነምጽእ ደሊና፣ ሴሌክሽን ክንገብሮ ኣለና። ከም ትሪእዎ ኣለኹም ሴሌክሽን ንገብር፣ ወይ ዳብል ክሊክ ኣብ ርእሲኡ ንገብር፣ ኩሉ ሴሌክሽን ይገብረልና። ወይ ድማ ካብቲ ዘድልየና መጺና ርኢና ከም ክሊክ ምሽ ንገብር፣ ሽዑ ሴሌክሽን ጽቕጥ ኣቢልና ከይፈነና ክሳብቲ ዘድልየና ቦታ ንኸይድ። ሕጂ ንኣብነት ኣነ ነዚ ናተይ ጽሕፈት ደቂቕኒ ይብል ኣለኹ። ከዕብዮ እንድሕር ደኣ ደልየ ሳይዝ ኣብዚ መጽየ 12 ዝብል ዘሎ እቲ ሳይዝ ናቱ እዩ። 14፣ 18 እንዳዓበየ ይመጽእ ኣሎ። 18 ይቕሬታ፣ እንዳዓበየ ይመጽእ ኣሎ። 20 እንድሕር ገይረ ከዓ ማራ ይዓቢ ኣሎ። ሕጂ እዚ ኖርማል ቴክስት ስለ ዝኾነ 16 ወይ ድማ 14፣ መብዛሕትኡ ግዜ ብ12 እዮም ዝገድፍዎ። 14 ክንገብሮ ኢና ንሕና ክረኣየና። ቀጺልና እዚ ሴሌክሽን ቅድም ጌርና፣ ንኣብነት እዛ ሄደር ትርእይዋ ዘለኹም እቲ ናቱ ኣርእስቲ፣ እቲ ቲትል፣ ንሱ ንኣብነት እቲ እሱ ሒዝዎ ዘሎ ቅዲ ደስ ኣይበለንን ክብል እኽእል እየ። ታይም ኣብኡ መጽ፣ ኣብዚኣ ኣብ ጎና መጽ ክሊክ እንድሕር ደኣ ገይረ ብታ ቀስቲ ዘይተኣደኑ እንተኣሽሙ ኣለውኒ ክመርጽ እኽእል እየ። ከም ትርእይዎ ኣለኹም ኣብ ሓንቲ መሪጸ ንኣብነት፣ ከም ትርእይዎ ኣለኹም ከምዚ ክሊክ እንድሕር ደኣ ገይረያ፣ እቲ ቅዲ ናይቲ ናተይ ኣርእስቲ ንሱ ይቕየር። እቲ ትሕዝቶ ከም ደለዎ፣ እቲ ጽሕፈት ከም ደለዎ፣ how to use text editor፣ ግን እቲ ቅዲ ናቱ ይቕየር። እንድሕር ደኣ ደሊና እውን ዳይሬክትሊ ኣብኡ ክሊክ ምሽ ንገብር፣ ሴሌክሽን ገይራ ኣላ ባዕላ ኣብ ላዕሊ ማለት እዩ። ኣነ ንኣብነት ኤልፈንት ዝብል ኣሎ፣ ንሱ ዓይነት ቅዲ ማራ ስለ ዝፈትዎ ኤልፈንት እንድሕር ደኣ ክሊክ ገይረ እቲ ናተይ ቅዲ ይቕየር ማለት እዩ። ኦኬ፣ ንሱ ኣለና። ሕጂ እንታይ ክብለኩም ደልየ ከዓኒ ዝተወሰኑ ነገራት፣ ንኣብነት ኣብዚኣ ኣዋር ዌብሳይት ትብል ደላ ኢንተር ኢለ ኣለኹ። ነዚኣ ፈልየ ሕጂ ንኣብነት ዝተወሰኑ ቅዲ ክንዕዘብ ደልየ ኣለኹ። ክነዕብያ እንድሕር ደሊና፣ ማለት ግጅፍ ዝበለ ክንገብሮ እንድሕር ደኣ ደሊና እቲ ናቱ ስፍሓት B ወይ ድማ ኮንትሮል B ንገብር። B ወይ ድማ ኮንትሮል B። ንቕድም ዝኾነ ምቅያራት ክነምጽእ ተደሊና ሴሌክሽን ክንገብር ኣለና ኢለኩም እየ። ሴሌክሽን እንታይ ማለት እየ? ይመጽእ ኣብኡ ጽቕጥ ኣቢለ ሴሌክሽን ይገብር ወይ ድማ ዳብል ክሊክ ኣብ ርእሳ ይገብር። B ወይ ድማ ኮንትሮል B ኣግጂፍ የብሎ ኢለኩም። ንጋድም ክነደቅሶ ተደሊና እዚኣ ነለኩም ኮንትሮል L ወይ ድማ E። ኣብዚኣ መጺኹም ኣብ ኮንትሮል L ወይ ድማ ኣብዚኣ መጺኹም ክሊክ ትገብሩ፣ እሳ ትመልሶ ማለት እዩ። ንኣብነት ክሊክ ክደግማ እየ፣ ትፍንዎ ከምቲ ዝነበረቶ። ኮንትሮል E እንድሕር ደኣ ገይረ ኤዲት ባዕላ ሓጺር ኣገባብ ማለት እዩ። ኦኬ፣ ሕጂ ኣደቂስና ኣለና። ኣብ ታሕቲ ክንስምረሉ እንድሕር ደኣ ደሊና ናብዚኣ መጺና ክሊክ ንገብር ወይ ድማ ኮንትሮል U ኣብኣ መጽየ ክሊክ ገይረ ኣለኹ፣ ሰሚራሃሉ ኣላ። መጽየ ብኣ ክሊክ ተገይረ እንዳግማይ ፈንያቶ ኣላ። እቲ ተሰሚሩ ዝነበረ ዝተፈንዩ ኣሎ። እንደገና ኮንትሮል U እንድሕር ደኣ ገይረ መስመር ገይረ ኣለኹ። እንድሕር ደኣ ኮንትሮል U ደጊመ ከዓ ፈንየ ኣለኹ ማለት እዩ። ኦኬ፣ ንሎሚ ሒዝና ክንገድፋ ኢና። ቀጺልና እንታይ ክንርኢ ደልየ ኣለኹ? ክነዕብዮ እንድሕር ደኣ ደሊና ነቲ ጽሕፈትና ኣብዚ መጺና ክሊክ፣ ክሊክ ስኢልና መጠን ክሊክ ኣብ ዝገበርናዮ ንሱ ብደረጃ እንዳዓበየ፣ እንዳዓበየ፣ እንዳዓበየ ይኸይድ። እንድሕር ደኣ በታ ጎና ደላ ንታሕቲ ቀስቲ ዘላ ከዓ ክሊክ፣ ክሊክ፣ ክሊክ ጌርና ከዓ እንዳናስና፣ እንዳናስና፣ እንዳናስና ክመጽእ ይኽእል እዩ። 14 ክንገድፎ ኢና። ኦኬ፣ እዚ ርኢና። ባክግራውንድ እንድሕር ደኣ እቲ ናቱ ድሕሪኡ ደሎ ከለር ክነብለሉ እንድሕር ደኣ ደሊና፣ ንኣብነት ኣብዚኣ መፂና ክንመርፅ ንኽእል ኢና። ዝደለናዮ ባክግራውንድ ነሰክሞ ንኽእል ኢና። ካብ ኩለን ሓንቲ መሪፅና ክሊክ ንገብር። ንሎሚ ግን ከም ዘለዎ ክንገድፎ ኢና፣ ወይ ድማ ኦኬ እዚኣ ክንመርፅ ኢና። ቀፂልና እቲ ሕብሪ ባዕሉ እንድሕር ደኣ ክንቀይሮ ደሊና፣ እቲ ቴክስት ሕብሪ ማለት እዩ። ንኣብነት እዚ እቲ ባክግራውንድ እቲ ቴክስት ክንቀይሮ እንድሕር ደሊና እቲ ሕብሪ፣ ንኣብነት ኣብዚ ኣገዳሲ ጉዳይ ንበሎ ቀይሕ ከነሰክሞ ኢና፣ ወይ ድማ ካልእ ከም ትሪእዎ ዘለኹም ኣጋጣሚ ሸፊንና ኣሎ እምበር ቀይሕ ከነሰክሞ ኢና። ትሪእዎ ኣለኹም ቀይሕ ተቐይሩ እቲ ሕብሪ። ንሳ ከዓ ኣብዚኣ መፂና ማለት እዩ። እንድሕር ደኣ ክንድምስስ ደሊና እቲ ናታ ፎርማ ከዓ እንታይ ንገብር? ሴሌክሽን ንገብር። ከምቲ ዝበልኩም ሴሌክሽን ንገብር ኣብታ ዝደለናያ መፂና ኣብዚኣ ክሊክ እንድሕር ደኣ ጌርና ናብታ ዝነበረታ እቲ ፎርማ ይቕየር፣ ናብቲ ኦሪጂናል ሳይዝ ናቱ ናብኡ ይመፅእ ማለት እዩ። እንድሕር ደኣ ኩሉ ሓፈሻዊ ምቅያራት ክነምፅእ ደሊና፣ ሴሌክሽን ክንገብር እንድሕር ደኣ ደሊና፣ ወይ ኣብ ታሕቲ መፂና ፀቒጥና ኩሉ ሴሌክሽን ንገብር ከም ትሪእዎ ኣለኹም፣ ወይ ድማ ኮንትሮል A ጌርና ሴሌክሽን ጌርና ኣለና። ኣብዚ መፂና ሕጂ እንታይ ክንገብር ንኽእል ኢና? ወይ ሳይዝ ክንቀይር ንኽእል፣ ሓበራዊ ዝኾነ ምንቅስቃሳት ክነምፅእ ደሊና፣ ወይ ድማ እቲ ናቱ ቅዲ ክንቀይር ንኽእል ከም ደለናዮ ማለት እዩ። ወይ ድማ ሕብሪ ናይ ቴክስት ብምሉእ ክንቀይሮ ንኽእል። ንኣብነት ንሕና ፀሊም ክንገብሮ ኢና ብምሉእ፣ ባክግራውንድ ናቱ ፃዕዳ ክንገብሮ ኢና ኩሉ ግዜ፣ ኖ ከለር፣ ናብቲ ዝነበሮ ክምለስ ምእንቲ ማለት እዩ። ኤክሰትራ ኤክሰትራ ማለት እዩ። እዚኦም እቶም ሓፈሻዊ ኣብ ቴክስት ክንገብሮም ንኽእል ምቅያራት እዮም።